ሄሎ ጋይስ፣ ከመይ ቀኒኹም? ደሓን ዶ ቀኒኹም? ኣነ እግዚኣብሄር ይመስገን ጽቡቕ ኣለኹ። ንስኹም ከኣ ጽቡቕ ክትህልዉ ተስፋ ገብር። ሎማዓንቲ ከኣ ብኻልእ ቪድዮ መጺእኩም ኣለኹ። ታርጌትን ቲጄ ማክስን ከይደ ነይረ። ሓደ ሓደ ነገር ካብኡ ዝጠቕመኒ ፒክ ገይረ ኣለኹ። ናይ ጨጉሪ ፕሮዳክት ኣለኒ፣ ንቆልዑት ኢለ ዝገዛእኽዎ ማለት እዩ። ኩሉ ግዜ ንቆልዑት ክገዝእ ከለኹ ኣንቢበ ማለት እዩ፣ ጽቡቕ ረቪው ዘለዎ፣ እንደገና ከኣ ዝኾነ ሃርም ዝገብር ነገር ዘይብሉ፣ ሳልፌት ፍሪ፣ ገለመለ ሲሊኮን ዘይብሉ እየ ዝገዝእ። ከምኡ ገዚአ ኣለኹ። ሓደ ሓደ ነገር ከኣ ካብ ቲጄ ማክስ ዝጠቕመኒ እዩ ዝበልክዎ ነገር ገዚአ ኣለኹ። ምሳኹም ሸር ክገብሮ እየ። ኢንጆይ ክትገብርኦ ተስፋ ገብር። ኮመንት፣ ሳብስክራይብ፣ ሸር ግበራ። እንድሕር ሳብስክራይብ ዘይገበርክን ሕጂ እንዳረኣኽን ሳብስክራይብ ግበርኦ፣ እንዳረኣኽን ከኣ ላይክ ግበርኦ። ብጣዕሚ እየ ዘመስግነክን። ነዚኣ ኢንጆይ ክትገብርኣ ተስፋ ገብር። በቃ ክንጅምሮ ኢና ሕጂ። መጀመርያ እዚ ሻምፖን ኮንዲሽነርን ሓደ ዓይነት ገዚአ ኣለኹ። እዚ ኦዴል ድብል ብራንድ ማለት እዩ። እዚ ኦዴል ድብል ካብ ታርጌት እየ ገዚአዮ። እዚ ኩሉ ጽቡቕ ነገር፣ ንጨጉሪ ሃርም ዘይብሉ ነገር ኣለዎ። ኣብ ብድሕሪት ኣንቢበ፣ ጠቅም እዩ ኢለ ንደቀይ ስለ ዝሓሰብክዎ፣ ጽቡቕ ረቪው ከኣ ዘለዎ። ንቆልዑት ኩሉ ግዜ ከም ዝበልኩ ክገዝእ ከለኹ ዝኾነ ሃርም ዘይገብር ነገር ዘይብሉ እየ ዝገዝእ፣ ሳልፌት ፍሪ ገለ ዝብል ማለት እዩ። እዚ ከኣ ብጣዕሚ ጽቡቕ እዩ፣ ጽቡቕ ረቪው ኣለዎ ማለት እዩ። ኣነ ኣይፈተንክዎን፣ ሕጂ እየ ክፍትኖ፣ ግን ርእየ ኣንቢበዮ፣ እንደገና ከኣ ጽቡቕ ረቪው ዘለዎ ንዑ ገዚአ ማለት እዩ። ናቱ ኮንዲሽነር ከኣ ኣሎ፣ እዚ ምስ ኮንዲሽነሩ እዩ፣ ኦዴል ድብል። እንድሕር ሰርች ጌርክንኦ ጽቡቕ ክስታይ ዘለዎ ማለት ጽቡቕ ረቪው ኣለዎ። እንደገና ከኣ ኣንቢበዮ ከኣ ብድሕሪት ከኣ ኩሉ ክሊን ዝኾነ ፕሮዳክት እዩ ክስታይ ዘለዎ። እዚ ገዚአ ኣለኹ ማለት እዩ። እዚ ኦዴል ይረኣየክን ኩሉ ተስፋ ገብር። ሻምፖን ኮንዲሽነር ብሓንሳብ ገዚአ ማለት እዩ። ክፍትኖ እየ፣ ድሓር ካልእ ግዜ ከመይ ከም ዝኾነ ክነግረክን እየ። ግን ጽሩይ ስለ ዝኾነ እየ ንቆልዑት ኢለ ገዚአዮ። ፈቲነ ይፈልጥኒ፣ ሕጂ ክፍትኖ እየ ማለት እዩ። ካልኣይ ከኣ እዚ ገዚአ ኣለኹ፣ እዚ ራው ሹገር ድብል ማለት እዩ። እዚ ራው ሹገር ዝብል ኣብ ታርጌት እንድሕር ከይድክን ኣብኡ ትረኽቦ ኢኽን። እዚ ከኣ ጽቡቕ ክስታይ ዘለዎ ማለት እዩ። ቪገን እዩ ከኣ፣ ብዙሕ ሃርም ዝገብር ነገር ዘይብሉ። ኩሉ ግዜ ንቆልዑት ይጥንቀቕ እየ፣ ወላ ንዓይ ይጥንቀቕ እየ። ግን ስፔሻሊ ነተን ደቀይ ክገዝእ ከለኹ ክስታይ ርእየ ድገዝእ፣ ሃርም ዝገብር ነገር ዘይብሉ ኣንቢበ እየ ድገዝእ። እዚ ማለት እዩ። ክልቲኡ ሻምፖን ኮንዲሽነርን እዚ ራው ሹገር ድብል ብራንድ ማለት እዩ። ስክሪንሻት ክትገብርኦ ትኽእላ ኢኽን። እዚ ራው ሹገር ካብ ታርጌት እዩ ማለት እዩ። ክልቲኡ ክፍትኖ እየ፣ ፈቲነ ይፈልጥኒ። ድሓር ግን ምስ ፈተንክዎ ግን ክነግረክን እየ ከመይ ከም ዝኾነ ማለት እዩ። ድሓር ከኣ እዚ ሳንስክሪን ኒውትሮጂና ከኣ ብቐዳማይ ብጣዕሚ እየ ዝፈትዎ ኢለክን ነይረ። ኣነ ገጸይ ግሎው ክኸውን እየ ዝደሊ፣ ዝፈቱ። ድርቕ ዝበለ ነገር ኣይፈቱን እየ። እዚ ኣቪኖ ሕጂ SPF 60 እዩ። ኩሉ ግዜ እዚ እየ ድገዝኦም ማለት እዩ። ከምቲ ድበልኩኹም እቲ ናይ ትሬደር ጆ ከኣ ሲዝናል እዩ። መብዛሕትኡ ግዜ ኣብ ሳመር ግዜ ስለ ዝመጽእ፣ ንዑ ከኣ ገዝኦ ማለት እዩ። እዚ ግን ወላ ሓንቲ ጸገም ኣየምጻለይን እዩ ንዓይ ኣብ ገጸይ። ገሊኡ ሳንስክሪን ገጽካ የፈጽገካ ገለ እዩ። እዚ ግን ደጋጊመ ድገዝኦ ሳንስክሪን ማለት እዩ። ብጣዕሚ እየ ዝፈትዎ እዚ ኒውትሮጂና። ፍኹስ ዝበለ እንደገና ግሎዊ ዝገብር ስኪንካ ከኣ እዚ ከኣ ማለት እዩ። ካልእ ከኣ እንታይ ገዚአ ኣለኹ? እዚ ኩሉ ግዜ ደጊመ ድገዝኦ ከኣ እዚ ናይ ገጽ መሕጸቢ፣ ከምዚ ፈጸጋ ገለ ሓደ ሓደ ግዜ ኣብዚ ወጻኒ እንድዩ። ሕጂ እዚ ኣክኒ ዋሽ ድብል፣ እዚ ካብ ኒውትሮጂና ማለት እዩ። The same brand ከምቲ ናይ ሳንስክሪን ካብኡ ማለት እዩ። እዚ ብጣዕሚ እንድሕር ፈጸጋ ገለ ከምዚ ዕንፍሩር ገለ ነገር ኣብ ገጽና ድወጻና ኮይኑ ንዓይ ፈትዎ እየ። እዚ ማለት እዩ። ቀልጢፉ እዩ ለውጢ ደርእየኒ። ሶ እዚ ከኣ ኩሉ ግዜ ድገዝኦ፣ ብቐዳማይ ኣርእየክን ነይረ፣ ሕጂ ከኣ እዚ ገዚአዮ ማለት እዩ። ካልእ ከኣኒ እዚ ባዲ ኦይል ከኣ ኩሉ ግዜ ደጋጊመ ድገዝኦ፣ ብቐዳማይ ደርኣኹኽን ካብ ቫዝሊን ብራንድ። እዚ ብጣዕሚ ጽቡቅ እዩ። ቅድሚ ሎሽን ምግባርና ካብ ሻወር ውጽእ ምስ በልኩ ራይት ኣወይ ኣጸቢቐ ከይነቐጽኩ እዚ ክስታይ ይገብር ማለት እዩ። እዚ ባዲ ኦይል ቅድም ይገብር፣ ደሓር ሎሽን ምስ ገበርካ ከምቲ ድበልኩኽን ጨና ከምዚ ዋላ ባዲ ስፕሬይ ጌርካ ወይ ጨና ጌርካ ሙሉእ መዓልቲ ኣብ ነብስኻ ውዕል ማለት እዩ። እዚ ሕጂ ብጣዕሚ ስለ ዝፈትዎ፣ እንደገና ከኣ ዋግኡ ከኣ ክቡር ኣይኮነን፣ ኩሉ ግዜ እየ ድገዝኦ ማለት እዩ። ከምቲ ደርኣኹኽን እዚ ከኣ ፒክ ገይረዮ ማለት እዩ። ባዲ ስክራብ ከኣ እዚ ካብ ትሪ ሃት ብራንድ ማለት እዩ። እቲ ብቐዳማይ ደርኣኹኹም ብራንድ ማለት እዩ። እሱ ኩሉ ግዜ እየ ድገዝኦ። ባዲ ስክራብ ማለት እዩ። እዚ ሕጂ ሎማዓንቲ ገዚአ ዘለኹ ትሮፒካል ግሎው ድብል እዩ። ብጣዕሚ ጽቡቕ እዩ እዚ። ካብ 2020 ጀሚረ እየ ዝጥቀመሉ እዚ ብራንድ ማለት እዩ። ሕጂ ቁሩብ ወሲኾምሉ 2 ቅርሺ ገለ፣ ብጣዕሚ ሕሱር እዩ ነይሩ። ሕጂ እዚ ኸኣ ኩሉ ግዜ ገዝኦ ማለት እዩ። ክውድእ ከለኹ እዚ እቲ ናይ ቪክቶርያ ሴክሬት ዘርኣኹኽን ከኣኒ ሴል ክኸውን ከሎ ካብቲ ፒንክ ማለት እዩ። ፒንክ ቪክቶርያ ሴክሬት እቲ ብቐዳማይ ዘርኣኹኽን እሱ ኸኣ ገብሮ ማለት እዩ። እዚ ግን ትሪሃት ግን ዝጽቡቕ ብራንድ እዩ ማለት እዩ። እዚ ገዚአ እየ ኣለኹ ማለት እዩ። ካብ ትሪሃት ከኣ ከምኡ እዚ ከኣ ቨነላ እዚ ባዲ ባደር ከኣ ናይ ክስታይ ማለት እዩ። ናይ ነብስኻ እዚ ባዲ ባደር ከኣ ገዚአ ኣለኹ። እዚ ጽቡቕ እቲ ከምቲ ዝበልኩኽን ዋላ መሕጸቢ ነብሲ ናይ ዝርእየክን ነይረ ብቐዳማይ። እዚ ጽቡቕ እዩ፣ ጽቡቕ ብራንድ እዩ። ብዙሕ ከኣ ክቡር ኣይኮነን ኣብ ታርጌት ማለት እዩ። እዚ ቨነላ ገዚአ ኣለኹ። ከምቲ ዝበልኩኹም ቨነላ እየ ዝፈቱ። ካብኡ ፒክ ገይረዮ ማለት እዩ። ካልእ ባዲ ኦይል ከኣ ማለት እዩ። ሓንሳብ ምስ ገዛእኹ ብዙሕ ደጽንሓኒ። እዚ ከኣኒ ካብ ፓልመርስ ማለት እዩ። እዚ ናይ ነብስና ዘይቲ ማለት እዩ። ዘይቲ ብጣዕሚ እየ ዝገብር። ከምቲ ዝበልኩኹም ኣብዚ ዓዲ ቁሪ ከኣ ነብስና ኣጸቢቑ ስለ ዝደርቕ ሎሽን ጥራይ ኣይኣኽለናን እዩ። ነዚ ተለኺና፣ እዚ ተለኽየ ብድሕሪኡ ሽዑ ሎሽነ ይገብር ማለት እዩ። ውጽእ ምስ በልኩ ካብ ሻወር ናይ ግድን ባዲ ኦይል ክገብር ኣለኒ። እዚ ጨና ከኣ ኣለዎ፣ ጥዑም ጨና። በቃ እዚ ከኣ ገብር ማለት እዩ። እዚ ቅጥን ዝበለ እዩ። እቲ ሓደ ግን እቲ ናይ ቫዝሊን ግን ሓፊስ እዩ። ብጣዕሚ እየ ዝፈትዎ ማለት እዩ። እዚ ከኣ ፒክ ገይረ ኣለኹ። እዚ ሜክኣፕ ሪሙቨር ከኣ እዚ እየ ዝጥቀም፣ ኒትሮጂና። ኒትሮጂና ጽቡቕ ብራንድ እዩ። እንደገና ከኣ ኣፎርደብል ዝኾነ ማለት እዩ። እዚ እየ ዝጥቀም። ጽቡቕ እዩ ማለት፣ እዚ ዋይፕ ንገጽካ ጽቡቕ ኣይኮነን፣ ኣይኖ፣ ግን እዚ ጽቡቕ ከምዚ ዘይቲ ነገር ኣለዎ ክተጥርዮ ከለኻ ሜክኣፕካ ማለት እዩ። ኣነ ሜክኣፕ ስለ ዝፈቱ ሜክኣፕ ብዙሕ ግዜ ገብረ። ሶ እዚ ማለት እዩ። እዚ እየ ዝጥቀም። እዚ ሃኒ ፓት ከዓኒ እዚ ኣብ ቦርሳይ ኩሉ ግዜ እየ ዝገብሮ ማለት እዩ። እዚ ኣየርኣኹኽንን ነይረ መስለኒ ብቐዳማይ፣ ግን ኩሉ ግዜ ኣብ ስራሕ ክንውዕል ከለና ሙሉእ መዓልቲ ስለ ንውዕል እዚ ዋይፕ ማለት እዩ እጥቀም ማለት እዩ። ኣብ ቦርሳይ ኩሉ ግዜ ዝገብሮ እዚ ማለት እዩ፣ ስራሕ ክውዕል ከለኹ። እዚ ኸኣ ጽቡቕ ማለት እዩ። እዚ ኸኣ ፕሮቲን ናይ ጨጉሪ ማለት እዩ። እዚ ኔክሰስ ዝብል ብራንድ እዚ ጽቡቕ እዩ። እዚ ፈቲነ ይፈልጥ እየ ቅድሚ ሕጂ። እንድሕር ዳሜጅ ዝኾነ ጨጉርኽን ኮይኑ ማለት እዩ፣ ጽቡቕ እዩ። ዋላ ዳሜጅ ኣይኹን ከኣኒ ሓደ ሓደ ግዜ ኣብ ወርሒ ገለ እቲ ክሕጸብ ከለኹ ጨጉረይ ኩሉ ግዜ ኣብ ክሕጸብ ከለኹ እቲ ማስክ ናይ ሄር ማስክ ገብረ እቲ ብቐዳማይ ደርኣኹኽን። እዚ ኸኣ ሓደ ሓደ ግዜ ኣብ ወርሒ ገለ እዚ ገይረ ፕላስቲክ ገይረ ጨጉርኻ ጽቡቕ ክኸውን ማለት እዩ። ስፔሻሊ እንድሕር ዳሜጅ ዝኾነ ጨጉሪ ኣለና ማለት እዩ። ኣነ ግን ጨጉረይ ደሓን እዩ። ኩሉ ግዜ ዘይቲ ገለ ኸኣ ስለ ዘብሎ ዳሜጅ ኣይኮነን፣ ግን ንኸምኡ ጥራሕ ደይኮነስ ጽቡቕ ክኾነለይ ከኣ እዚ ማለት እዩ። እዚ ኔክሰስ ትብል ብራንድ ክንሕጸብ ከለና ጨጉርና ምስ ተሓጸብና ጌርና እዚ ፕላስቲክ ጌርና እንድሕር ክስታይ ጌርናዮ ጨጉርና ጽቡቕ ማለት ፕሮቲን ናይ ጨጉሪ። እዚ ካቨርገርል ናይ ዓይኒ ኩሕሊ ከኣኒ ሕሱር እዩ። እንደገና ከዓ ኩሉ ግዜ እየ ዝገዝኦ። እዚኣ ቁፅሪ 230 ጸላም ኩሉ ግዜ እየ ዝገዝኦ ማለት እዩ። ናይ ዓይኒ ኩሕሊ ማለት እዩ። እዚ ኩሉ ግዜ ኣነ ሜክኣፕ ስለ ዝገብር ሜክኣፕ ፈትየ። እዚ ሕጂ ቁፅሪ 230 ጸላም ሕሱር እዩ። ኩሉ ግዜ እየ ዝገዝኦ ማለት እዩ። ካልእ ከዓኒ እዚ ላሽስ ክገብር ከለኹ፣ ኣብ ብዙሕ ግዜ ላሽ ኣይገብርን እየ፣ ግን ክገብር ከለኹ እዚ ኪስ ቅድሚ ሕጂ ገዚአዮ ነይረ፣ ወዲአዮ ማለት እዩ። ሕጂ ከዓ እዚ ከምዚ ኣይላይነር ከሎ ኩሕሊ ነገር ኮይኑስ ኣብኡ ከለኻ ከዓ ክስታይ ይሕዘልካ ማለት እዩ፣ ነቲ ላሽ ክገብር ከለኹ ማለት እዩ። ካብ ኪስ እዚ ላሽ ግሉ እዚ እየ ዝጥቀም ማለት እዩ። እቲ ሓደ ጥቀም ነይረ እቲ ጻዕዳ፣ ድሓር ግን እዚኣ ሓንቲ ተጠቂመ ወዲአ፣ እዚኣ ከዓ ካልኣይቲ ገዚአ እያ ማለት እዩ። እዚ ከዓ ደጊመ ገዚአዮ፣ ብቐዳማይ ኣርእየኪ ነይረ ካብ በርስት ብራንድ ማለት እዩ። በርስት ድብል ኣብ ታርጌት ዘሎ ብራንድ። እዚ ሞይስቸራይዘር ስኽ ጽቡቕ ማለት እዩ። በቃ እታ ናይ መቐዳማይ ደርኣኹ ንሳ ወዲአ እያ። ሕጂ እዚ ከምቲ ዝበልኩን ብጣዕሚ ስኪን ኬር ፈትየ፣ ኩሉ ግዜ እየ ገጸይ ክስታይ ግለው ክኸውን ዝደሊ። ሕጂ እዚኣ ማለት እዩ፣ እዚ በርስት ጽቡቕ ብራንድ እዩ። እንደገና ከዓኒ እዚ ብጣዕሚ ፈትየዮ። እዚኣ ምስ ወዳእኽዋ እሳ ከዓ ፒክ ገይረ ማለት እዩ። ከዓ እዚ ኒክስ ከዓ እዚ እየ ዝጥቀም፣ እዚ ናይ ኩሕሊ፣ እዚ ናይ ኣይብሮ ኣብዚ ንገብሮ ማለት እዩ። እዚ ኣነ ብጣዕሚ እዩ ዘሸግረኒ ክገብር ከለኹ። ሕጂ እዚ ግን ቀጢን ስለ ዝኾነ እቲ ናይ ሁዳ ቢቲ ከዓ ኣሎ፣ እሱ ስብር ስብር እዩ ድብል፣ ግን እሱ ገዝኦ ነይረ። እዚ ግን ኒክስ ግን ካብኡ ድሓሰረ እንደገና ከዓ ፅቡቕ ማለት እዩ። እዚ ጥቀም ማለት እዩ። ነዚ ክስታይ ክገብር ከለኹ ቀጢን ስለ ዝኾነ ከዓ ነዚ ክስታይ ክትገብሮ ብዙሕ ኣየፀግምኒ ማለት እዩ። እዚኣ ሕጂ እዚኣ ከዓ ገዚአ እያ ማለት እዩ። እዚ ኩሉ ግዜ ገዝኦ ብዙሕ ስለ ደሸግረኒ እዚ ኣይክእሎን እየ ፀቢቐ። ሕጂ በቃ እዚኣ እየ ዝጥቀም ማለት እዩ። ቀጢን ስለ ዝኾነሽ ንዑ ክስታይ ክገብር ብዙሕ ኣየፀግመንን እዩ ማለት እዩ። ኒክስ ፅቡቕ ፕሮዳክት እዩ፣ ከምቲ ኩላህና ንፈልጦ ማለት እዩ። እንደገና ከዓ ክቡር ኣይኮነን። እዚ ኩሉ ግዜ እዚ እየ ዝጥቀም ማለት እዩ፣ ነዚ ናይ ዓይነይ ክገብር ከለኹ። ሕጂ ከዓ ካብ ቲጄ ማክስ ዝገዛእኽዎ ነገራት ከርእየክን እየ። ቲጄ ማክስ ከምቲ ድበልኩኹም ብጣዕሚ እየ ዝፈትዎ። ሓደ ሓደ ነገር እንድሕር ከምዚ ናይ እዝኒ ገለመለ እንድሕር ደልየ ወይ ገለመለ ኣብኡ ፍልይ ዝበለ ትረክብ ኢኻ ሓደ ሓደ ግዜ። ከምቲ ዝበልኩኹም ከዓ ፅቡቕ ስኪን ኬር ወላ ሜክኣፕ ከዓ ክቡር ሜክኣፕ ካብ ሴፎራ ኣብኡ መፂኡ ብሕሱር ትረኽቦ ማለት እዩ። ትሕቲ ፍርቂ ዋጋ ሓደ ሓደ ግዜ ትረኽቦ። እንድሕር ፅቡቕ ምዃኑ እቲ ፕሮዳክት ዝፈልጥ ኮይነ ኣብኡ እንድሕር ርእየዮ ሓደ ሓደ ግዜ ክኸይድ ከለኹ ፒክ ክገብሮ ማለት እዩ። ከምቲ ዝበልኩኽን እዚ ማይ ፌቨረት ሲሴዶ፣ እዚ ድፈትዎ ናይ ስኪን ኬር ሲሴዶ፣ እዚ ብጣዕሚ በቃ ኩሉ ግዜ እየ ክገዝኦ። ከምቲ ዝበልኩኹም ብጣዕሚ እየ ድፈትዎ። እዚ ከዓ ረኺበ ማለት እዩ፣ ኣብ ቲጄ ማክስ ረኺበዮ። ኣብ በዓል ሜሲስ ከምቲ ዝበልኩኹም ብጣዕሚ ክቡር እዩ። ኣብኡ ግን ኣብ ቲጄ ማክስ ግን ብሕሱር ዋጋ ኢኻ ትረኽቦ። ለዛን ፍርቂ ሓደ ሓደ ግዜ ፍርቂ ዋጋ፣ ሓደ ሓደ ግዜ ከዓ ፍርቂ ንታሕቲ ትረኽቦ ማለት እዩ። እዚ ብጣዕሚ ፅቡቕ ሲሴዶ፣ ደጊመ ደጋጊመ ደጊመ ደጋጊመ ድገዝኦ ማለት እዩ። ክንደይ ክንደይ ግዜ ገዚአዮ። ኣይ ክሬም ድሕሪ ረኺብክንኦ ከዓ ናቱ ፅቡቕ፣ እዚ ናይ ዓይንና ክሬም ንገብሮ ማለት እዩ። ኣርእየክን ነይረ ብቐዳማይ። እዚ ብጣዕሚ ፅቡቕ እዩ። ናይ ግድን ሓደ ሓደ ግዜ ከይደስእኖ ኣጋጣሚ ከዓኒ ንኻሊእ ኢለ እንድሕር ከይደ ከዓ ረኺቦ ማለት እዩ። ሕጂ ምስ ረኣኽዎ እዚ ፒክ ገይረዮ ማለት እዩ። እዚ ከማን ኣርእየክን ነይረ እየ ብቐዳማይ፣ እቲ ኢት ኮስሞቲክስ ዝብል ሞይስቸራይዘር ካብ ቲጄ ማክስ ገዚአዮ። ካብ ኣልታ እየ ድገዝኦ ነይረ። ኣብ ኣልታ ሴል ክኸውን ከሎ ማለት እዩ። ኣብ ቲጄ ማክስ ከዓ መፅዩ። እዚኣ ሚኒ ሳይዝ እያ ንእሽተይ፣ ብቐዳማይ ዓቢ ርእየክን ነይረ። እዚ ከዓ በቃ ቲክ ዝኾነ ብፍላይ እንድሕር ድርቕ ዝበለ ኮይኑ ቆርበትና እዚ ፅቡቕ ማለት እዩ። እዚ ኩሉ ግዜ እየ ዝገዝኦ፣ እዚ ከዓኒ ይፈትዎ ማለት እዩ። እዚ ኢት ድብል ኮስሞቲክስ ካብኡ ፒክ ገይረዮ ማለት እዩ። እዚ ኬት ሶመርቪል ድብል ብራንድ ከዓ ብጣዕሚ ፅቡቕ እዩ። ሞይስቸራይዘር ወላ ናይ ገፅ መሕፀቢ ዝኾነ ዓይነት ናታ ማለት እዩ። ቅድሚ ሕጂ እቲ ፈፀጋ ወፃኒ ነይሩ፣ እዚ ማስክ ክንገብር ከለና ናታ ብራንድ እቲ መሕፀቢ ናይ ገፅ ኣሎ። በቃ ብሓንቲ ሳቢ ለውጢ ደምፃልካ ማለት እዩ። ብክልተ መዓልቲ ገለስ እቲ ፈፀጋ ከይድለይ ማለት እዩ። ሓንሳብ ምስ ተጠቀምኩሉ በቲ ማስክ ክንገብር ከለና ሽዑ እቲ መሕፀቢ ገፅ ናታ ማለት እዩ። ኩሉ ግዜ ደጊመ ገዝኦ ነይረ። ሕጂ ግን ኣይገዛእኹን፣ ሎንግ ታይም ኮይኑ ማለት እዩ። እዚ ግን እቲ እንታይ ሬቲኖል ቫይታሚን ሲ ድብል ሞይስቸራይዘር ሃይድሬቲንግ ገለ ድብል እዚ ከዓ ረኺበዮ ፒክ ገይረዮ ማለት እዩ። እዚ ብራንድ ፅቡቕ ብራንድ እዩ። እንድሕር ርኢኽንኦ ፒክ ጌርክን ክትፍትንኦ ትኽእላ ኢኽን ማለት እዩ። ክቡር ብራንድ እዩ ኣብ ካልኦት ገዝኦ ከለኻ፣ ኣብ ቲጄ ማክስ ግን ፌር ዝኾነ ፕራይስ ትረኽቦ ማለት እዩ። እዚአን ካብ ቀዳማይ ደረኣኹክን እዚአን ወርቃዊ ዝኾና ኮንቴነር ዝኾና፣ እዚ ሕጂ ኮላጅን ፕላስ ሬቲኖል ናይት ሴረም ድብል፣ እዚ ፕሮቨንስ ቢዩቲ ድብል እንድዩ። እዚ ፅቡቕ እዩ። ኩሉ ግዜ ኣብ ዝኸድኩ ፒክ ገብሮ ማለት እዩ። ቅድሚ ሜክኣፕ፣ ቅድሚ ሞይስቸራይዘር ምግባረይ እዚ ገብሮ። እዚ ግን ናይ ለይቲ ማለት እዩ። ናይ ለይቲ ኮይኑ ግን ቅድሚ ሞይስቸራይዘር ምግባረይ እሱ ገብሮ ማለት እዩ። ካልኣይቲ ከዓኒ እዚኣ ከዓ ኣምፅአ ኣለኹ። እዚኣ ሃይድሮክሎሪክ ኣሲድ ትብል ማለት እዩ። The same ብራንድ ከሎ እዚኣ ግሪን ከዓ ኩሉ ግዜ እየ ዝገዝኣ። ቀልጢፉ እዩ ዝውዳእ፣ ቀልጢፉ እየ ዝውድኦ። ሶ እንድሕር ሪአ ሓደ ሓደ ግዜ ንዑ ኢለ እንድሕር ከይደ ስእኖ ከምዚ ክረኽቦ ከለኹ ግን ፒክ ይገብሮ ማለት እዩ። ንዓይ ይሰማማዓኒ እዩ። እንድሕር ደሊኽን ትፍትንኦ ማለት እዩ። ንዓይ ዝሰማማዓኒ ንዓኽን ከይሰማማዓክን ይኽእል፣ ግን እንድሕር ክፍትንኦ ደሊኽን እዚ ማለት እዩ። እዚ ክልቲኡ ካብኡ ፒክ ገይረዮ ማለት እዩ። ካልእ ከዓ ኣብዚ እንታይ ኣለኒ? እዚ ከዓ እዚ ብሬጅዮ ድብል ናይ ጨጉሪ ከዓ ፅቡቕ ብራንድ ካብ ክስታይ ኣብ ካልእ ኣብቲ በዓል ኣልታ ገለ ዝሽየጥ ማለት እዩ። እዚ ከዓኒ ፅቡቕ ስለ ዝኾነ እንድሕር ረኺበዮ ይገዝኦ እየ ናይዚ ብራንድ። እዚኣ ኤግዛክትሊ ገዚአ ኣይፈልጥን እየ። ሱፐር ፉድ ድብል እዩ፣ እዚ ኬልን ኣፕልን ዘለዎ ሪፔር ኮንዲሽነር ድብል። ነዚኣ ኤግዛክትሊ ገዚአ ኣይፈልጥን እየ። ካልእ ግን ገዚአ ነይረ፣ ካብቲ ገዚአ እንድሕር ረኺበ ማለት እዩ። እዚ ብሬጅዮ ፅቡቕ ብራንድ፣ ኤክስፐንሲቭ ብራንድ እዩ ኣብ በዓል ኣልታ ማለት እዩ። ነዚ ክረኽቦ ከለኹ ከዓ ፒክ ገብሮ ማለት እዩ። ጨጉሪ ንዓይኒ ደቀይን ብዙሕ ኣይፅናሕና፣ ኣነ ይፅናሕናኒ ናይ ጨጉሪ ፕሮዳክት። ንደቀይ መብዛሕትኡ ግዜ ንበይነን እየ ዝገዝኣለን። ከምቲ ዝበልኩኹም ብዙሕ ዘይጎድእ ማለት እዩ፣ ግን ቀልጢፍና ኢና ንውድኦ ማለት እዩ። እዚ ከዓ ካብ ቱ ፌስ ከዓኒ፣ እዚ ከዓኒ እዚ ቻክሌት ሶል፣ እዚ ሓድሽ ናቹራል ቻክሌት ድብል እዚ ብራንዘር ከዓኒ፣ እዚ ሓድሽ ፕሮዳክት እዩ። ሕጂ ቁሩብ ግዜ ድወፀ ቱ ፌስ ብራንድ ኣብኡ ረኺበዮ፣ ግን ኣብኡ ሕጂ ርኢ ብሕሱር ስለ ዝኾነ ኣብኡ መፂኡ ቲጄ ማክስ እዚ ገዚኤ ማለት እዩ። ኣነ ሜክኣፕ ስለ ዝፈቱ እዚ ብራንዘር ማለት እዩ። ካብኡ ፒክ ገይረዮ። ቱ ፌስ ፅቡቅ ብራንድ ስለ ዝኾነ እንድሕር ረኺበዮ ፒክ ይገብሮ ማለት እዩ። ካልእ ከዓ እንታይ ኣለኒ ኣብዚ? እዚ ከዓ ናይ ሊፕስቲክ ከዓ፣ ሊፕስቲክ ከምቲ ኩሉ ግዜ ትሪኦ ኣብዚ ቪድዮታተይ ሊፕስቲክ፣ ብራይት ሊፕስቲክ እየ ዝፈቱ። እዚ ካብ ግወን ስቴፋኒ እታ ደራፊት ናታ ብራንድ፣ ቁሩብ ግዜ ዝወፀ ሜክኣፕ ብራንድ ናታ እዩ። እዚ ሕጂ ናታ ብራንድ ሊፕስቲክ ፒክ ገይረዮ ማለት እዩ። ሊፕስቲክ ብጣዕሚ እየ ዝፈቱ ከምቲ ትሪኦ ማለት እዩ። ካብ ቀደም እየ ዝፈቱ። ቀደም ኣብ ኣስመራ ከለኹ እዚ ኤሊዛቤት ዝብል ቀይሕ ሊፕስቲክ እገብር ነይረ ማለት እዩ። ብጣዕሚ እየ ዝፈትዎ ነይረ እሱ። እዚ ከዓኒ ቀይሕ ናይ ግወን ስቴፋኒ ብራንድ ማለት እዩ። ግን እዚ ናይ ኩሕሊ፣ ነዚ ናይ ብራ ገዚአ ነይረ ናታ ብራንድ ብቐዳማይ ኣይፈተኽዎን። እዚ ሊፕስቲክ ግን ክፍትኖ እየ ማለት እዩ። እዚአን ካብ ቀዳማይ ደርኣኹኽን እዚአን ወርቃዊ ዝኾና ኮንቴነር ዝኾና፣ እዚ ሕጂ ኮላጅን ፕላስ ሬትኖል ናይት ሴሩም ድብል፣ እዚ ፕሮቨንስ ቢዩቲ ድብል እንድዩ። እዚ ፅቡቅ እዩ። ኩሉ ግዜ ኣብ ዝኸድኩ ፒክ ይገብሮ ማለት እዩ። ቅድሚ ሜክኣፕ፣ ቅድሚ ሞይስቸራይዘር ምግባረይ እዚ ገብሮ። እዚ ግን ናይ ለይቲ ማለት እዩ። ናይ ለይቲ ኮይኑ ግን ቅድሚ ሞይስቸራይዘር ምግባረይ እሱ ገብሮ ማለት እዩ። ካልኣይቲ ከዓኒ እዚኣ ከዓ ኣምፅአ ኣለኹ። እዚኣ ሃይድሮክሎሪክ ኣሲድ ትብል ማለት እዩ። The same ብራንድ ከሎ እዚኣ ግሪን ከዓ ኩሉ ግዜ እየ ዝገዝኣ። ቀልጢፉ እዩ ዝውዳእ፣ ቀልጢፉ እየ ዝውድኦ። ሶ እንድሕር ሪአ ሓደ ሓደ ግዜ ንዑ ኢለ እንድሕር ከይደ ስእኖ፣ ከምዚ ክረኽቦ ከለኹ ግን ፒክ ይገብሮ ማለት እዩ። ንዓይ ይሰማማዓኒ እዩ። እንድሕር ደሊኽን ትፍትንኦ ማለት እዩ። ንዓይ ዝሰማማዓኒ ንዓኽን ከይሰማማዓክን ይኽእል፣ ግን እንድሕር ክፍትንኦ ደሊኽን እዚ ማለት እዩ። እዚ ክልቲኡ ካብኡ ፒክ ገይረዮ ማለት እዩ። ካልእ ከዓ ኣብዚ እንታይ ኣለኒ? እዚ ከዓ እዚ ብሬጆ ድብል ናይ ጨጉሪ ከዓ ፅቡቅ ብራንድ ካብ ክስታይ፣ ካብ ካልእ ኣብቲ በዓል ኣልታ ገለ ዝሽየጥ ማለት እዩ። እዚ ከዓኒ ፅቡቅ ስለ ዝኾነ እንድሕር ረኺበዮ ይገዝኦ እየ ናይዚ ብራንድ። እዚኣ ኤግዛክትሊ ገዚአ ኣይፈልጥን እየ። ሱፐር ፉድ ድብል እዩ፣ እዚ ኬልን ኣፕልን ዘለዎ ሪፔር ኮንዲሽነር ድብል። ነዚኣ ኤግዛክትሊ ገዚአ ኣይፈልጥን እየ። ካልእ ግን ገዚአ ነይረ፣ ካብቲ ገዚአ እንድሕር ረኺበ ማለት እዩ። እዚ ብሬጆ ፅቡቅ ብራንድ፣ ኤክስፐንሲቭ ብራንድ እዩ ኣብ በዓል ኣልታ ማለት እዩ። ነዚ ክረኽቦ ከለኹ ከዓ ፒክ ገብሮ ማለት እዩ። ጨጉሪ ንዓይኒ ደቀይን ብዙሕ ኣየፅንሓና፣ ኣነ የፅንሓናኒ ናይ ጨጉሪ ፕሮዳክት። ንደቀይ መብዛሕትኡ ግዜ ንበይነን እየ ዝገዝኣለን። ከምቲ ዝበልኩኹም ብዙሕ ዘይጎድእ ማለት እዩ፣ ግን ቀልጢፍና ኢና ንውድኦ ማለት እዩ። እዚ ከዓ ካብ ቱ ፌስ ከዓኒ፣ እዚ ከዓኒ እዚ ቻክሌት ሶል፣ እዚ ሓድሽ ናቹራል ቻክሌት ድብል እዚ ብራንዘር ከዓኒ፣ እዚ ሓድሽ ፕሮዳክት እዩ። ሕጂ ቁሩብ ግዜ ድወፀ ቱ ፌስ ብራንድ ኣብኡ ረኺበዮ፣ ግን ኣብኡ ሕጂ ርኢ ብሕሱር ስለ ዝኾነ ኣብኡ መፂኡ ቲጄ ማክስ እዚ ገዚኤ ማለት እዩ። ኣነ ሜክኣፕ ስለ ዝፈቱ እዚ ብራንዘር ማለት እዩ። ካብኡ ፒክ ገይረዮ። ቱ ፌስ ፅቡቅ ብራንድ ስለ ዝኾነ እንድሕር ረኺበዮ ፒክ ይገብሮ ማለት እዩ። ካልእ ከዓ እንታይ ኣለኒ ኣብዚ? እዚ ከዓ ናይ ሊፕስቲክ ከዓ፣ ሊፕስቲክ ከምቲ ኩሉ ግዜ ትሪኦ ኣብዚ ቪድዮታተይ ሊፕስቲክ፣ ብራይት ሊፕስቲክ እየ ዝፈቱ። እዚ ካብ ግወን ስቴፋኒ እታ ደራፊት ናታ ብራንድ፣ ቁሩብ ግዜ ዝወፀ ሜክኣፕ ብራንድ ናታ እዩ። እዚ ሕጂ ናታ ብራንድ ሊፕስቲክ ፒክ ገይረዮ ማለት እዩ። ሊፕስቲክ ብጣዕሚ እየ ዝፈቱ ከምቲ ትሪኦ ማለት እዩ። ካብ ቀደም እየ ዝፈቱ። ቀደም ኣብ ኣስመራ ከለኹ እዚ ኤሊዛቤት ዝብል ቀይሕ ሊፕስቲክ እገብር ነይረ ማለት እዩ። ብጣዕሚ እየ ዝፈትዎ ነይረ እሱ። እዚ ከዓኒ ቀይሕ ናይ ግወን ስቴፋኒ ብራንድ ማለት እዩ። ግን እዚ ናይ ኩሕሊ፣ ነዚ ናይ ብራ ገዚአ ነይረ ናታ ብራንድ ብቐዳማይ ኣይፈተኽዎን። እዚ ሊፕስቲክ ግን ክፍትኖ እየ ማለት እዩ። እዚ ከዓኒ፣ እዚ ኖርቪና ከዓኒ፣ ባይ ሃኒ፣ እዚ ኖርቪና ከዓኒ፣ እዚ ናይ ኣይላይነር፣ ጸሊም ኣይላይነር ኩሉ ግዜ ስለ ዝገብር ኣነ ኩሕሊ፣ እዚ ከዓ ካብኡ ገዚአዮ ማለት እዩ። ጽቡቕ ጸሊም ኣይላይነር እዩ እዚ። ሱቕ ኢለ ኣይኮንኩን ድገዝኦ ማለት፣ ድፈልጦ ድሕር ኮይነ ማለት እዩ። እንድሕር ጽቡቕ ኮይኑ እየ ድገዝኦ። እዚ ሕጂ ጽቡቕ ኣይላይነር ማለት እዩ። ካብኡ ፒክ ገይረዮ ድፈትዎ ማለት እዩ። እዚ ከዓ፣ እዚ ኩሉ ግዜ ከይድ ከለኹ ከምዝን እዚ ኣንደር ኣይ ፓች ኣብዚ ንገብሮን እዚ ንኩሉ ገጽ ንገብሮን ከዓ ክስታይ ይገብር ማለት እዩ። እዚ ሜድ ኢን ኮርያ ድብል ጽቡቅ ናይ ኮርያ ስኪን ኬር ከምቲ ድበልኩኽን እዚ ከዓኒ ኣብዚ ትሕቲ ዓይነ ይገብሮ ማለት እዩ። ከምዚ ድኽም ክትብል ከለኻ ገለ መብዛሕትኡ ግዜ ብዙሕ ኣይደቅስን እየ ቢዚ ስለ ዝኾንኩ፣ ሶ እዚ ኣብዚ ትሕቲ ዓይነ ይገብሮ ማለት እዩ። ካልእ ከዓኒ እዚ ከዓኒ ካብ ክሬም ሻፕ ከዓ እዚ ነዚ ገጸይ ደጽርየሉ ነዚ ጨጉሪ ናይ ገጸይ ከምቲ ድበልኩኽን ግለው ክኸውን ከሎ ገጸይ ደስ ዝብለኒ። እዚ ሕጂ ካብኡ ገዚአ ማለት ክሬም ሻፕ እዚ ጽቡቅ ብራንድ እዩ ከምቲ ንፈልጦ። ክሬም ሻፕ ካብኡ እዚ ፒክ ገይረ እየ ማለት እዩ። ነዚ ጨጉሪ የጽርየሉ ዋላ ካብ ኣማዞን ኦርደር ክንገብር ንኽእል ኢና። እዚ እንድሕር ኣጽርያ ኣጽርያ ቢልካዮ ጽቡቅ ገጽካ ሻይን ንገብር ማለት እዩ። ከምቲ ቲክ ኮይኑ ከዓ ጨጉርካ ይወፅን እዩ ከምቲ ብቀዳማይ ዝበልኩኽን። ሶ እዚ ከዓ ገዚአ ካብኡ ማለት እዩ። እዚ ከዓ ሊፕስቲክ ፒክ ዝገበርክዎ ካብ ፓማግራት ትብል እታ ጸላም ናይ ቀደም ኣርቲስት ብጣዕሚ ናይ ሜክኣፕ ኣርቲስት ናታ ሜክኣፕ ከዓ ብጣዕሚ ክቡር እዩ። ወላ ኣይሻደዋ ገለመለ ልዕሊ 60 ቅርሺ 70 ቅርሺ እዩ። ከምኡታት ኣይገዝእን እየ ኣነ። ግን እዚ ሊፕስቲክ ናታ ማለት እዩ ኣብ TJ Maxx መፂኡ ብሕሱር ገዚአ እየ ማለት እዩ። ብጣዕሚ ናይ ቀደም ጸላም ኣርቲስት እያ፣ ሜክኣፕ ኣርቲስት ፍልጥቲ ማለት እዩ። ሜክኣፓ ካብ መጠን ንላዕሊ ጽቡቕ እዩ። ኣነ ግን ብጣዕሚ ክቡር ስለ ዝኾነ ናታ ሜክኣፕ ኣይገዝእን እየ። ከምዚ ግን ኣብ TJ Maxx ክመጽእ ከሎ ገዝእ፣ ግን ብጣዕሚ ጽቡቕ እዩ ናታ ፕሮዳክት ኩሉ ማለት እዩ። ኣይላይነር ከዓ ካብኡ ገዚአ ድሕሪ ረኺብክንኦ እዚ ብጣዕሚ ጽቡቕ እዩ። ካብኡ ፒክ ገይረ እየ ማለት ሕጂ መፂኡ ኣሎ ናታ ብራንድ መፂኡ ይፈልጥኒ ኣብ TJ Maxx ርእየ ይፈልጥኒ። ሕጂ ግን እዚ ምስ ረኣኽዎ ሊፕስቲክ ከዓ እዚ ሊፕስቲክ ብጣዕሚ እየ ዝፈቱ። እዚ ክልቲኡ ካብኡ ፒክ ገይረ እየ ማለት እዩ። እንድሕር ደሊኽን እንድሕር ትፈትዋ ኮንክን ሜክኣፕ እዚ ኣይላይነር ብጣዕሚ ጽቡቕ ጸሊም ከዓ ስለ ዝኾነ፣ ገዚአ እየ ማለት እዩ። እቲ ክስታይ ከዓኒ ሊፕስቲክ ከዓ እንድሕር ሊፕስቲክ ትፈትዋ ኮንክን ከዓ ናታ ሊፕስቲክ ኣብኡ ኣሎ። ዋላ ናይ ማክ ሊፕስቲክ ሕጂ፣ ኣብኡ ብሕሱር ኢኻ ትረኽቦ ኣብ TJ Maxx። ንምንታይ 20 ገለ መለን ቅርሺ ሂብካ ካብ ማክ ካብ ትገዝእ? ዝኾነ ትፈትዎ እሽም እንድሕር ኣሎ ርኢኽን ፒክ ትገብርኦ ማለት እዩ። ኣነ ከምኡ እየ ዝገብር። ማለት ከምዚ ክቡር ነገር፣ ክስታይ ኣይገብርኒ። ንምንታይ እዚ ክስታይ ፌር ፕራይስ ከሎ ከምኡ እየ ዝገዝእ ማለት እዩ። ናይ ሎማዓንቲ ቪድዮ እዚኣ ትመስል። ኢንጆይ ጌርክንኣ ክትኮና ተስፋ ገብር። ካብዚ ኩሉ ሓደ ወይ ክልተ ዝጠቕመክን ፒክ ጌርክን ክትኮና ትፈትዎ ርኢኽን ክትኮና ተስፋ ገብር። ከምቲ ዝበልኩኽን እቲ ሻምፖን ኮንዲሽነርን ፈቲነ ክነግረክን እየ። ንቆልዑት ኩሉ ግዜ ዘይቲ ለኸየን እየ፣ ጨጉረን ዘይቲ ክለኸየን ከለኹ ናቹራል ዘይቲ ከምቲ ዝረኣኹክን ሚክስ ዝገብሮ እየ ዝለኸየን። እንደገና እዚታት ከዓ እዚ ከዓኒ ኣንቢበዮ ጽቡቕ ፕሮዳክት እዩ ኣንቢበዮ። እንደገና ከዓኒ ጽቡቕ ረቪው ኣለዎ። ከምኡ ኢለ ገዚአ ማለት እዩ። ኣብዚ ፍሪ ኦፍ ሳልፌት ገለ እዩ ድብል ዘሎ፣ እሱ ገዚአ ኣለኹ ማለት እዩ። ምስ ፈተንክዎ ናይዚ ሻምፑን ኮንዲሽነርን ከመይ ከም ዝኾነ ሓደ መዓልቲ ክነግረክን እየ። እቲ ስኪን ኬር መጀመርያ ዝገበርክዎ ቪድዮ ብዙሕ ደይረኣኹንኦ ከዓኒ ኣይረአኒ ነይሩ። ሓዳስ ስለ ዝነበርኩ ብዙሕ ክስታይ ፊገር ኣውት ኣይገበርክዎን ነይረ። ሓደ መዓልቲ ግን ግዜ ብዝረኸብኩ ክስታይ ክገብሮ እየ ማለት እዩ። እዚ ክገብሮ ክፍትን እየ። እስቲ ኣነ ዝፈትዎ ስኪን ኬር ክገብረልክን ክፍትን እየ። ሓደ ሓደ ኣሕዋተይ ዝሓተትክና ንለኽን በቃ ከምኡ ክፍትን እየ። ስጋብ ሕጂ እንድሕር ርኢኽንኦ ስጋዕ መወዳእታ እዚ ቪድዮ ነዊሕ ክንኸውን፣ ብጣዕሚ እየ ደመስግነክን፣ የቐንየለይ። ሳብስክራይብ እንድሕር ዘይገበርክን ሳብስክራይብ ከይገበርክን ኣይትዕፀውኦ፣ ላይክ ከዓ ግበርኦ። ንዓና ዝጠቅም ነገር ከምፅእ እየ። ብጣዕሚ እየ ደመስግነክን። ኣብ ቀጻሊ ብኻልእ ክሳብ ንራኸብ ከዓ ብሰላም ይራኸበና።